ሰላማት ኩሉ ኩርናዓት ዓለም እትርከቡ ክብራት ተኸታተልቲ ህድሞናት እዮም ኣብ ዘለኹም ሰላምን ጥዕናን እንዳተመነና ኣብ መደብና ዘለኩም ሃናፅ ርእይቶ ይኹን ነቕፌታ ኣብ ቦታኩም እንዳፀሓፍኩም ሸር ላይክ ሰብስክራይብ ብምግባር ክሳብ መፈፀምታ መደብና ክትከታተሉ ብክብሪ ንዕደም ከፋት በረ ቅድድም ብሽክለታ ኤርትራን ኣፍሪቃን ኣብቲ ዝለዓለ ውድድር ቅድድም ብሽክለታ ዓለምና ዝኾነ ቱር ድ ፍራንስ ኣብ ዓመተ ስፖርት 2015 ኣብ ዘርኣየ ብሉፅ ብቕዓት ንናይ ንጉስ ዓቐብ ነጠብጣብ ማልያ ኣብ ዝባኑ ብምልባስ ቀዳማይ ጸሊም ኣፍሪቃዊ ነጠብጣብ ማልያ ዝለበሰ ብምዃን ክብረ ወሰን ጨቢጡ ንሃገሩን ኣህጉርን ኣፍሪቃ ኣብ ዙር ፈረንሳ ታሪክ ከጽሕፍን ነዚ ሕጂ ተበፂሑ ዘሎ ዓወታት ቢንያም ግርማይ በሪ ዝኸፈተ ኦሎምፒካዊ ተቐዳዳማይ ብሽክለታ ዳንኤል ተክለ ሃይማኖት ዝድህስስ ታሪክ ህይወቱ ሒዛልኩም መፂና ኣለና ምክትታልኩም ኣይፈለየና ኣብታ ብብሽክለታ ከም ባህሊ ዝረኣየላን ልዕሊ ዝኾነ ስፖርታዊ ንጥፈታት ዝስራሓላን ኣካል መዓልታዊ ህይወት ኣብ ከተማ ይኹን ከባቢ ከተማ ዝነብር ህዝባን ዝኾነት ኤርትራ ካብ ግዜ ምግዛእቲ ጣልያን ኣትሒዙ ብቁጥሪ ብዙሓት ብሉፃት ተቐዳደምቲ ኣፍርያን ኣብ ምፍራይ ትርከብን ኣላ ብሓይሊ ፃዕሪ ኪነ ሃገር ብደረጃ ኣህጉር ከምኡውን ብደረጃ ዓለም ለኻዊ ብዝያዳ ደሚቖም ስሞምን ስም ኤርትራን ኣፍሪቃን ብምኹላዕ ፀብለል ዝበሉ ተቐዳደምቲ እዮም በዚ ክንብሎ ፀናሕና ረቋሒታት ኣብ ቅድሚት ተሰሪዖም ካብ ዝርከቡ ሓደ ወዲ 35 ዓመት ኦሊምፒካዊ ተቐዳዳማይ ዳንኤል ተክለ ሃይማኖት እዩ ኦሎምፒካዊ ዳንኤል ተክለ ሃይማኖት ብ10 ሕዳር 1988 ኣብ ዞባ ደቡብ ከተማ ድባርዋ ተወሊዱ 70 ኪሎ ግራም ዝምዘን 1.88 ዝቕመቱ ስጡም ኣካላት ይውነን ትርኢት ኣቃውሞ ኣካላቱ ንቅድድም ብሽክለታ ኢሉ ከም ዝተፈጥረ ባዕሉ ኣፋውፂ ይምስክር ንዓቐብ ከም ማይ ክሰትዮ ክትሪኦ ከለካ ተመሲጥካ ክትሪኦ እዩ ዝገብረካ እዚ ኣብ ቅድድም ናይ ግዜ ፈተነ ከም ንፋስ ብኹቱር ናሃሪ ዝሕንበብ ተቐዳዳማይ ኣብ ኤርትራ 5 ግዜ ኣብ ኣፍሪቃ ድማ 4 ግዜ ኣብ ክሮኖሜተር ብምዕዋት ብሉፅነቱ ዘመስከረ እዩ ብሳላተ ኣብ ውሽጢ ሃገርን ካብ ሃገር ወፃእን ዝሓፈሶ ብርክት ዝበለ ዓወታት ብቁጥሪ ብዙሓት ደገፍቲ ኣጥርዩ እዩ ኣብ ኣህጉር ኣፍሪቃን ዓለምን ብዝረኸቦ ክብርታቱን ማሕበረሰብን ውርያት ማዕከናት ዜና ቅድድም ብሽክለታ ዓለምን ብተደጋጋሚ መዛረቢ ዛዕቦኦም ገይሮም እዮም ኣብ ጉዕዞ ህይወት ብሽክለታ ብዙሕ ጥዕናውን ካልእን ፀገማት ወላን ተጋጠሞ ብፃዕርን ተስፋ ዘይምቑራፅን ሰጊሩ ዓበይቲ ዓወታት ኣመዝጊቡን ንኻልኦት ኣብነት ኮይኑን እዩ ዳንኤል ነዛ ካብ ሃገርን ኣህጉርን ወፃኢ ኣብ ዓለም ኣፍልጦ ከተህቦ ዝኽኣለት ብሽክለታ ኣብ 1998 ዓመተ ምህረት እዩ ዋንነት ወላዲኡ ዝኾነት ብሽክለታ ክዝውር ጀመረ ቀፂሉ ኣብ 2000 ዓመተ ምህረት ኣቡኡ ማውንቴን ባይክ ስለ ዝገዛሎ ኣብ ከተማ ድዋሮ ኣብ ዝካየድ ዝነበረ ውድድራት ክቀዳደም ጀሚሩ ኣብ ዝቐፀለ ዓመታት ድማ ንመንደፈራ ብምኻድ ኣብ ዝስራዕ ዝነበረ ቅድድማት ክወዳደርን ክዕወትን ከኣለ ኣይፀናሕን ናብ ኣስመራ ብምኻድ ብሃማመተ ዝተዳለወ ውድድራት ማውንቴን ባይክ ክወዳደርን ፅቡቅ ብቕዓት ብምርኣይ ዓወታት ክጓነፀፍን ተራእየ ኣብ ትሕቲ ጋንታ ዞባ ደቡብ ተጠርኒፉ በቢዓመቱ ኣብ ዝካየድ ዝነበረ ሃገራዊ ውድድር ዙር ኤርትራን ቻምፒዮን ዞባ ማእከልን ቀረበ ኣብ 2006 ብዝረኸቦ ኣተባባዕ ውፅኢት ብሉፅ ብቕዓትን ድማ ብኣሰልጣኒ ሙሴ ኣስሄል ብምምራፅ ኣካል ሃገራዊት ጋንታ ኤርትራ ብምዃን ናብ ማሕበር ኦሎምፒክ ኣፍሪቃ ኣነኳ ኣብ ኬንያ ኣብ ዝካየድ ዝነበረ ክሳተፍ ክኢሉ ኣብታ ሃገራዊት ጋንታ ቅድድም ብሽክለታ ኤርትራ ዘርኣየቶ ዓብላሊ ብቕዓት ዳኒ ኣብ ክሮኖሜተር ቀዳማይ ኮይኑ ብምዕዋት ንውልቁን ሃገሩን ዓቢ ዓወት ኣመዝጊቡ ቀፂሉ ኣብ ዓመተ ስፖርት 2007 ቻምፒዮን ዞባ ማእከል ብምዃን ብሉፅነቱ ብዛዕበየ ኣርኣየ ኣብታ ዓመት እቲኣ እውን ኣብ ኬንያ ኣብ ዝተኻየደ ቻምፒዮን ውድድር ፅርግያ ኣፍሪቃ ከምኡውን ኣልጀርያ ዘእንግደቱ ኦል ኣፍሪካን ጌምስ ካብ ላዕለዎት 10 ዓወታት ብምዃን ፀብለል ክብል ተራእዩ ኣብ ዝቐፀለ ዙር ኤርትራ ድማ ዕውት መበል 7ይ መድረኽ ብምዃን ተስፋ ዘለዎ መንእሰይ ተቐዳዳማይ ምዃኑ ኣመስከረ ኣብ ዓመተ ስፖርት 2008 ዳንኤል ክብሩ ብምዕቃብ ንኻልኣይ ተኸታታሊ ዓመት ዕውት ቻምፒዮን ዞባ ማእከል ብምዃን ኣኽሊል ደፈአ ኣብ ዙር ኤርትራ ድማ ዕውት ካልኣይ መድረክ ኮይኑን ዕውት ማልያ ንጉስ ዓቐብ እውን ኮነ ብዘይካ እዚ ኣብ ሜዳ ባሕቲ መስከረም ኣብ ዝተኣንገደ ሃገራዊ ቻምፒዮን ኤርትራ ክሳብ ሎሚ ኣካሳዕ ኮይኑ ዝቕፅል ዘሎ ንምፍራዱ ኣፀጋሚ ዝኾነ 2 ሰዓት ዝወሰደ መስርሕ ፍርድን ነበረኸት የማነ ረቲዑ ኣኽሊል ቻምፒዮን ደፊኡ ነዚ ዝተጋነፁ ዓወታት ዝቕፅል ኣብ ቻይና ኣብ ዝተኻየደ ኦሎምፒክ ንምስታፍ ምስ ሃገራዊት ጋንቱ ኣምርሐ ካብ ትፅቢት ወፃኢ ሃገራዊት ጋንታ ኤርትራ ተሳትፋ ስለዘይወሓሰት ተመኩሮ ቀሲሙ ብዘይውድድር ናብ ሃገሩ ተመልሰ ቀፂሉ ናብ ሃገራት ኣፍሪቃ ኣይቮሪ ኮስትን ሞሮኮን ብምጋሽ ኣብ ዙር ኣይቮሪ ኮስት ኣብ ውህሉል ግዜ 5ይ ደረጃ ክሕዝ ከሎ ኣብ ሞሮኮ ኣብ ዝተኣንገደ 4ይ ቻምፒዮን ኣፍሪቃ ኣብ ክሮኖሜተር ካልኣይ ብምውፃእ ተሸላሚ ብሩር መዳልያ ብምዃን ዕውት ዓመት ኣሕለፈ ኣብ ወርሒ ነሓሰ ናይቲ ዓመት ድማ ምስ ፖላንዳዊት ኮንቲነንታል ክለብ ኣሞሮ ኤንድ ቪታል ንፈተነ ብምፅንባር ሒደት ውድድራት ኣካየደ ዳንኤል ከም ውፅኢት ናይቲ ኣብ ቻምፒዮን ኤርትራ 2008 ዝረኸቦ ዓወት ኣብ ዝቐፀለ ዓመተ 2009 ኣብ ስዊዘርላንድ ኣብ ዝርከብ ማእከል መሰልጠኒ ቅድድም ብሽክለታ ዓለም ዩሲኣይ ትምህርቲ ንክቕስም ማዕፆ ተራሕወሉ ይኹን እምበር ኣብቲ መሰልጠኒ ማእከል ከምቲ ንቡር ጥዕናዊ ምርመራ ከካይድ ስለ ዝነበሮ ምርመራ ተኻይድሉ ካብ ትፅቢት ወፃኢ ድማ ናይ ልቢ ፀገም ከም ዘለዎ ተነግረ ክልተ ኣማራፂታት ድማ ቀረበሉ ወይ ንህይወቱ ኣዝጋእ ዝኾነ ፈታኒ መጥባሕቲ ሓሊፉ ኣብቲ ዘፍቅሮ ሞያ ቅድድም ብሽክለታ ክቕፅል ወይ ድማ መጥባሕቲ ከየካየደ ከም ተቐዳዳማይ ክቕፅል ብዓይኒ ሞያ ሕክምና ዘይሕሰብ ስለ ዝኾነ ነቲ መጥባሕቲ ተሓሲቡ ንሓዋሩ ካብ ኮረሻ ብሽክለታ ክሰናበት
ዳንኤል ካብዚ ዝቐረበሉ ክልተ ኣማራጺታት ድሕሪ ክንደይ ውረድ ደይብ ነቲ ዘፍቅሮ ሞያ ቅድም ብሽክለታ ንምቕጻል ፈሪሙ መጥባሕቲ ከካይድ ወሰነ። ፈጣሪ ተሓዊስዎ ድማ ዕዉት መጥባሕቲ ልቢ ተኻይድሉ። ሒደት ኣዋርሕ ዕረፍቲ ድሕሪ ምውሳዱ ከዓ ነቲ ዝጀመሮ ነዊሕ ጉዕዞ ንምቕጻል ደጊሙ ኮረሻ ብሽክለታ ተወጥሐ። ብድሕሪ እዚ ኣብ ሃገራት ካናዳን ፈረንሳን ኣብ ዘካየዶ ውድድራት ብሉፅ ፀወታ ብምርኣይ ጥዕንኡን ብቕዓቱን ናብ ንቡር ከም ዝተመልሰ ረጋገፀ። ቀፂሉ ኣብ ወርሒ መስከረም ኣብቲ ብንኡስ ውድድር ቱር ደ ፍራንስ ዝፍለጥ ቅድድም ቱክ ዴ ላ ቬንግ ብምእታው ከዓ ብውህሉል ግዜ ሻድሻይ ደረጃ ሒዙ ብሉፅ ውፅኢት ኣመዝገበ። ኣብ ናይ ትሕቲ 23 ዓመት ኣብ ስዊዘርላንድ ኣብ ዝተኻየደ ቻምፒዮን ቅድድም ብሽክለታ ዓለም ኣብ ናይ ፅርግያን ኣብ ናይ ክሮኖሜትር መበል 50 ደረጃ ብምሓዝ ውድድር ዛዘመ። ኣብ ወርሒ ታሕሳስ ኣብ ዝተኣንገደ ዙር ኤርትራ ንፈለማ ግዜ ብማሕበር ብሽክለታ ዓለም ዩሲኣይ ወግዓዊ ፍሉጦ ተዋሂብዎ 5 መድረኻት ኣብ ዝተኣንገደሉ ኣብ ክልተ መድረኽ ዓወት ክጓናፀፍ ከሎ ዕዉት ቀጠልያ ማልያ ኣብ ብጫ ድማ ካልኣይ ተርታ ብምሓዝ ፀብለሊሉ። ኣብ ዓመተ ስፖርት 2010 ድማ ጎኒ ጎኒ እቲ ኣብ ስዊዘርላንድ ዝወስዶ ዝነበረ ስልጠና ኣብ ዝተፈላለዩ ሃገራት ኤውሮጳ ብምውዳር ተስፋ ዘለዎ ተቐዳዳማይ ምዃኑ መስከረ። ኣብ ካናዳ ኣብ ዝተኻየደ ዙር ኣብ ካልኣይ መድረክ ቀዲሙ ሕንፃት ብምርጋፅ ዕዉት መድረኽ ብምዃኑ ካብ ሃገሩ ወፃኢ በኩሪ ዓወቱ ኣፅሓፈ። ቀፂሉ ኣብ መወዳእታ ናይቲ ዓመት ኣብ ውድድር ቻምፒዮን ኣፍሪቃ ኣብ ቅድድም ፅርግያን ክሮኖሜትርን መሳጢ ፀወታ ድሕሪ ምርኣዩ ንኩሎም መወዳድርቲ ረሓርሑ ቀዳማይ ብምውፃእ ደመቐ። ምስ ደቂ ጋንትኡ ብምዃን ድማ ንሰለስቲኡ መዳልያ ክውንዎ ክኢሎም። ኣብቲ እዋን ዳንኤል ወዲ 22 ዓመት ብምንባሩ ኣብ ክሊ ዕድመ ትሕቲ 23 ዓመት ድማ ክዕወተሉ ክኢሉ። ኣብ ኩሉ እቲ ውድድራት ዝተዳለወ 5 ማልያታት ድማ ናቱ ብምግባር ብዓብላሊ ብቕዓት ቻምፒዮን ኮነ። ድሒሩ ኣብ ከተማ ለንደን ኣብ ዝካየድ ዝነበረ ውድድር ኦሎምፒክ ንክወዳደር ቲኬት ኣቑረፀ። ኣብዚ ሩዋንዳ ድማ ብሉፅ ብቕዓት ብምርኣይ ዕዉት መድረኽን ተዓዋቲ ብጫ ማልያን ብምዃን ብሉፅነቱ ቀፀለ። ሃገራዊት ጋንታ ኤርትራ ብዳንኤል ተመሪሓ ኣብ ቻምፒዮን ቅድድም ብሽክለታ ኣፍሪቃ ዓብላልነታ ዝጀመረትሉ ዓመት እዩ ነይሩ። ኣብ ዓመተ ስፖርት 2011 ዳና ኣብ ጎኒ ወዲ ሃገሩ ናትናኤል ብርሃነ ብምዃን ንማእከል ስልጠና ብሽክለታ ዓለም ወኪሉ ኣብ ሻድሻይ ውድድር ላ ትሮፒካል ላሚሶ ቦንጎ ዙር ጋቦን ቀረበ። ዕዉት ራብዓይ መድረኽ ድማ ኮነ። ኣብቲ ን7 ዓመታት ብፀዓዱ ኤውሮጳውያን ተዓብሊሉ ዝነበረ ዙር ቀዳማይ ኣፍሪቃዊ መድረኽ ዝተዓወተ ብምዃን ዓቢ ክብሪ ፀሓፈ። ቀፂሉ ኣብቲ ዓመት ዝተኻየደ ቻምፒዮን ኤርትራ ኣብ ክሮኖሜትር ዕዉት ብምዃን ወርቂ መዳልያ ተሸለመ። ኣብ ውድድር ፅርግያ ድማ ንፍረ ቃልሲ ደበሳይ ስዒቡ ካልኣይ ደረጃ ብምሓዝ ተሸላሚ ብሩር መዳልያ ብምዃን ብዓወታ ገፀ። ቀፂሉ ኣብ ሩዋንዳ ኣብ ዝተኻየደ 3 ዙራት ነቲ ዙር ብምዕብላል ንሰለስቲኡ መድረኻት ብምዕዋት ጎብለል ኮነ። ኣብ ዝሰዓበ ዙር ኣልጀርያ ዕዉት 5ይ መድረኽ ብምዃን ብሉፅነቱ ቀፀለ። ኣብቲ ኤርትራ ዝዓበየ መሰናድኦ ውድድር ቅድድም ብሽክለታ ኣፍሪቃ ኣብ መሬታ ዘአንገደትሉ ኣብ ቅድድም ክሮኖሜትር ብውልቁ ዳንኤል ኣብ ሰዓት 48.5 ኪሎ ሜትር እናተጓዓዘ ነቲ ካልኣይ ኮይኑ ዝወፀ ሓያል ደቡብ ኣፍሪቃዊ ሉዊስ መንከስ ብ46 ካሊእታት ቀዲሙ ንኻልኣይ ተኸታታሊ ዓወት ዘውዲ ቻምፒዮን ደፍአ። ኣብ ውድድር ፅርግያ ድማ ብሓባር ኮይኖም ምስ ደቂ ጋንቱ ንሃገሮም ኤርትራ ተሸላሚት ወርቂ መዳልያ ንኻልኣይ ተኸታታሊ ዓመት ክትከውን ብሉፅነቶም ኣመስኪሮም። በቲ ዘርኣዩ ብሉፅ ብቕዓትን ዘርእዮ ዝነበረ ሓያል ናይ ዓወት መንፈስን ተመሲጣ ዕቑር ዓቕምን ክእለትን ከም ዘለዎ ዝተገንዘበት ኣውስትራልያዊት ወርልድ ቲም ኦሪካ ግሪን ኤጅ ማሊኣ መሊሱ ንክቀዳደም ዕድመ ቅሪባትሎ። ዳኒ ድማ ን2 ዓመታት ዘፅንሖ ውዕል ከቲሙ ዳንግኡ ስሒሉ ነቲ ዝለመደ ዓወታት ከም ፀላ ንዓመተ ስፖርት 2012 ጠመቱ ገበረ። ክቡራት ተዓዘብትና ንሎሚ ዝበልናይ ቀዳማይ ክፋል ኣብዛዚምና ኣለና። ኣብ ዝቕፅል ኣብ ዝተፈላለየ ክላሲክን ኣብቲ ዝዓበየ ውድድር ብሽክለታ ዝኾነ ዙር ፈረንሳ ዝረኸቦ ዓወታትን ኣብ ልዕሊ እቲ ኮኸብ ኤርትራን ሓበን ኣፍሪቃን ዕዉት ቀጠልያ ማልያ ኦሎምፒካዊ ቢንያም ግርማይ ዘሕደሮ ፅልዋን ዝርከቦ ሒዘልኩም ክሳብ ዝመፅእ ሰላም።